ግደይ ሳንት ኣንቶኒዮ ክትለዓል እንከላ መቸም ዝበዝሕ ሰብ በቲ ውቁብ ዝኾነ ዝተፈላለዩ ቅርስታት ሓቒፉ ዝርከብ ቤታን ከምኡውን በቲ ባህላዊ መግባን እዩ ዝዝክራ። ማማ ግደይ ኣብርሃ ግን መን እያ? ኣብ ቤታ ዓቂባቶ ዘላ ቅርስታት ድማ ብኸመይ እያ ነዚ ቅርስታት እዚ ክትዕቅቦ ክኢላ ዝብልን ድሕረ ባይታኣ ማለት ታሪኽ ህይወታ ዘላሊ ትሕዝቶ ሓደ ድሕሪ ሓደ ከነቕርበልኩም ኢና። ክቡራት ተዓዘብትና፣ ደጊምና ንመላእ ህዝቢ ኤርትራ ርሑስ በዓል ቅዱስ ዮሃንስ እናበልና ናብቲ ሕቶታት ናይ ማማ ግደይ ከነስግረኩም። ዝኸበርኩም ተዓዘብቲ፣ ርሑስ በዓል ቅዱስ ዮሃንስ ክኾነልኩም ንምነ። ኣስመራ ሓንቲ ካብተን ብጥንታውነተን ዝፍለጣ ከተማታት እያ። ብዘለዋ ጸጋታት ቅርስን ባህልን ድማ ክፍቲ ቤተ መዘከር እናተባህለት ትጽዋዕ። ኣብ ከርሳ ዝተፈላለዩ ብውልቂ ዝውነኑ ንኣሽቱ ቤተ መዘከራት ድማ ንረክብ። ኣብዚ ናይ ሎሚ ነቕርቦ መደብ ብዙሕ ሰብ ንማማ ግደይ ኣብርሃ ግደይ ሳንት ኣንቶኒዮ ብናይ ባህሊ መግቢ ምድላው ይፈልጠን ይኸውን። ኣብ ቤተን ዓቂበንኦ ዘለዋ ንዝተፈላለዩ ኩርናዕ ዝገልጽ ዝዓቀብኦ ቅርስታት ናባኹም ክነብሎ ኢና። ሰናይ ምክትታል። ደቀምሓረ ተወሊደ። ደቀምሓረ ምስ ተወለድኩ ኸዓ ኣቦይ ምስ መተ ዓባየይ ኣዕብያትኒ፣ ኣዶ ኣቦይ ኣዕብያትኒ ስጋዕ 8 ዓመት ገለ ዝገብር። ካብኡ 8 ዓመት ብምገበረት በልኩኻ ሰይቲ ኮነሬል ተኽለ ንሳ ወሲዳ ፈድያትኒ ማለት እዩ። ምስኦም እቕመጥ፣ እቕመጥ፣ እቕመጥ ዓብየ ማለት እዩ። ቅድም ቁሩብ ትምህርቲ ስጋዕ ሳልሳይ ክፍሊ ደቀምሓረ ጀሚረ። ስጋዕ 8 ዓመት፣ 9 ዓመት ገለ ዝገብር። ካብኡ ምስኦም ስደት። ቅድሚ እቲ ዝቕረብ ቅርስታትን ዓይነቱን ትሕዝቶኡን ግን ማማ ግደይ ኣብርሃ መን እየን? ማማ ግደይ ነታ ንወላዲኤን ዝተክአት ብሳንታ ኣንቶኒዮ እየን ዝፍለጣ። ማማ ግደይ ካብ ሰለስተ ኣዋልድ ዘፍረየ ስድራ እየን ተወሊደን። ወላዲኤን ኣብ ስራሕ ባንክ ካብ ዝነጥፉ ደቂ ሃገር ናይ መጀመርያ ክበሃሉ ይኽእሉ። ኣብ ባንክ ዲ ሮማ ክሰርሑ ድሕሪ ምጽናሕ ኣብ ኢትዮጵያ ተቐይሮም ስርሖም ኣብ ዝቕጽልሉ ዝነበሩ እዋን ብዝነበሮም ፍልጠትን መንፍዓትን ዘይተሓጎሱ ከም ዝቐተልዎም ማማ ግደይ የዕሊለናና። ኣብቲ እዋን ንእሽተይ ብምንባረን ንፍቕሪ ወላዲኤን ከስተማቕራ ኣይተዓደላን። ሰብኣይ ሓፍተን ኣብ ፖሊስ ኤርትራ ዝሰርሑ ዝነበሩ ኮሎኔል ተኽለ ተቐቢሉ ከም ውላዱ ከዕብየን ጀሚሩ። ነቲ ኮሎኔል ተኽለሲ ክንዲ ኣቦይ፣ ክንዲ ኣደይ፣ ክንዲ ሓወይ፣ ክንዲ ሓብተይ እየ ዝሓስቦ ነይረ። ኩሉ የኽብሮ የኽብረኒ። ኣብ ኣቑርደት ኢና ነይርና። ካብ ኣቑርደት እዚኣ ክስታይ ምስ ተቐየረት ባንዴራ ኣሰምብል እያ። ምስ ወረደት ኣብ ኣንጻር ናይ ነይሮም ኩላቶም እቶም ፖሊስ በዓል ተላ ኣቕቢጥ ገለ መታ። ኮሎኔል ተኽለሲ ባንዴራ ኤሪትራ ክስታይ ወሪዳስ ሓዚኑ፣ ምስ ደቁስ ኣብ ጸልማት ይጻወት ኣሎ። ከምኡ ኢሎም ብኸምኣ ተቐይርና ካብ ኣቑርደት ናቕፋ። ኮሎኔል ተኽለ ኣብ ስራሕ ፖሊስ ካብቶም ብጠባዮም ተሪር፣ ኣብ ስርሖም ድማ ንጡፍ ስለ ዝነበሩ፣ ኣብ ዝተፈላለዩ ቦታታት እናተመደቡ ይዓዩ ነይሮም። ማማ ግደይ ድማ ኣብቲ ተመዲቦም ዝገሽዎ ዝነበሩ ቦታታት ይኸዳ ብምንባረን ዓሚቕ ዝኽርታት ገዲፍለን እዩ። ብፍላይ ከተማ ናቕፋ ኣብ 1950ታት ብፍልይ ዝበለ ተዘክሮታት እዩ ዘለወን። ሽዑ ነበረ በዓል ሰሎሞን ንኣሽቱ ነይሮም፣ ከም ምስሊ ዝረኣኻዮም። ኣነ በኹሪ ጓሉ፣ ከም በኹሪ ጓሉ። ንሳቶም ኣብ ርእሲ ርኢኻ፣ ሰሎሞን ወዲ 10 ዓመት ገለ፣ ክብረኣብ 8 ተሰዊኡ ክብረኣብ። እቲ የማነ ኸኣ ንእሽተይ እታ ጓል ከኣ ከምኡ ነይራ። ኣርባዕተ ነይሮም ተወሊዶም። ናትሞ፣ ናትሞ፣ ናትሞ። ብዘይ መጠን ከይተሓጎሰ ዝኸደ። 12 ገዛ ሰሪሑ ንወተሃደር። እንዳ ማሞ ኸኣ ሰሪሑ። እቶም ጥልያን ከኣ ርኢኹም ከመይ ገይርኩም ዝምጽኦም እቶም ጥልያን ኣይፈልጥ። ንናቕፋ ነዲቖም ተሓጒሶም። ፊሳ ንህቦ ገብሩ እዚ፣ ፊሳ ገብሩ ኣለዉ እዚ። ቧዕ፣ እንታይ ምኽብል እየ? ደሓር እዚ ምስ ገበርና፣ ንሪዖም ጋሻ እምበል ያሲን ነይሮም። ኣቡኒ ጀማል ምስጠፋ ትፈልጦ ዶ? ብቐዳም ኣይኮና ኣደይ ሞይተን። ከይዳ ምስ ኣንበብያስ ነዚ ዓጊዘን ቀቲሎም እናመፁ፣ ሓንቲ ንእስላም ሓንቲ ንክርስትያን። ብሓባር ብፍቕሪ ከዓ ንበልዕ። ኣነ ከዓ ንክልቲኦም ኣብዚኣ ናይ ኮነሬል ተኽለያ፣ ኣብቲኣ ከዓ ናይ ሻምበል ያሲን ፀብሒ ዝሰርሕ። ንእሽተይ ከለኹ በላሕ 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 እየ ነይረ። ዘይገብሮ ኣይነበረን። ሕጂ እዛ ሜስ ንሱ እዩ ምሂሩኒ፣ እዛ ሜስ ምባል። መዓር ኣምፅእ ኣቢሉ፣ ፀዶ ኣምፅእ ኣቢሉ ካብቲ ናቕፋሲ እስከ እዚኣ በፅብፅ ኢኻ ንፀገት። ኣቦይ ክሰርሕ እርኢ ነይረ። ግብር ተባልኳ፣ እንታይ ሜስ? ሕጂ በኣ ኣትያትኒ ፅቡቕ፣ ንሱ ፅቡቕ፣ ዛረብ ፅቡቕ፣ መክር፣ ኩሉ ፅቡቕ ናቱ። ካብ ከተማ ናቕፋ ናብ ኣስመራ ምስ ተመልሱ፣ ማማ ግደይ ከም ዝገለጽኦ፣ ኣብ ትምህርቲ ብዙሕ ንፍዕቲ ስለ ዘይነበራ፣ ኣብ ኢደ ጥበብ ይኹን ኣብ ሞያ ምስራሕ መግቢ ክነጥፋ ብዙሕ ኣይተጸገማን ጥራይ ዘይኮነ፣ ኣዝየን ንፍዕቲ ብምንባረን ካብ ብዙሓት ናይቲ እዋን ዝነበራ ኣንስቲ ሰበ ስልጣን ጽቡቕ ተቐባልነት ክብርን ክረኽባ በቒዐን እየን። ከምኡ እንዳበልኩ፣ ከምኡ እንዳበልኩ፣ ከምኡ እንዳበልኩ መጺእና ኣስመራ። ሓንጎል ግዳይ ሓሲብካ ምስራሕ ግደፎ። እዚ ኩሉ ኢደ ጥበብ ደኣ መን ምሂርኒ? ኢደ ጥበብ ዋላ ውሕልነት፣ ዋላ ብሓሳብካ ምስራሕ ናተይ። ማማ ግደይ ነዚ ኣብ ላዕሊ ዝጠቐስናዮ ውሕልነት ስለ ዝነበረን ናብ ዓዲ ጥልያን ብምኻድ ሰሪሐናሉ እየን። ይኹን እምበር ናብራ ስደት ብምረት እናዘከራ ነዊሕ ከይጸንሓ ድሕሪ 9 ወርሒ ናብ ዓደን እየን ተመሊሰን። ዝነበረ ኩነታት ድማ ብኸምዚ ይገልጾ። ግደይ ዘውዲ ትበክላ ሰይትኾን ነይረን ደቂ ሓብትኺ ዝበከሎ ገለ። ሕጂ ነስመራ ክትከዲ ኢኺ ኢልኒ። ነስመራ ሕጉስቲ እየ። ማህያ ይበልኩ፣ ገለ ይበልኩ፣ ሰልዲ ይበልኩ። ክኸይድ ተቐሪበ። ግደይ እንታይ ኢለ ጽብል ነይረ። ኣሕዋተይ በረኻ ኣነ ቢያትኒ ዓጽድያ ንሓጽን። ኣሕዋተይ በረኻ ኣነ ቢያትኒ ዓጽድያ ንክሓጽን እንዳልኩ ጽብለ ነይረ ሽዑ። ሽዑ ገለ ሓዝኩ። ክዳነይ የምጻኹ፣ ሰልዲ የምጻኹ። ነፋሪት መጽየ፣ ኩሉ ደጎዛ ሰንቢዶም ሽዑ። ግደይ ገበርክና መጽየ፣ መጽየ ኣለኹ። በኽዮም፣ በኽዮም፣ ስላ ሰይትኾን ነይረ፣ ሰያታ ምትኒ። እወይ፣ እንቋዕ ደሓን መጻእክና፣ ንብሎ ሓንቲ። ሽዑ ጽባሒታ ሳንታ ኣንቶንዮ። እዚ ሳንታ ኣንቶንዮ ዝብሎ ብየ። ሳንታ ኣንቶንዮ፣ ዓደይ ብሰላም ተእቲኻኒ፣ ናትካ ባርያ ክኸውን እየ ኢለ። ኣስመራ ምስ ተመልሳ፣ ማማ ግደይ ከምቲ ዝኣተወኦ ቃል ንሳንታ ኣንቶንዮ ከገልግል እየ ብምባል፣ ኩሉ ዓቕመን ክእለተንን ኣብ ምሕጋዝ ዝተፈላለዩ ጸገማት ዝነበሮም ዜጋታት እየን ተዋፊረን። ብፍላይ ነቲ ዝመልክኦ ሞያ ኢደ ጥበብ ናብ ደቂ ሃገረን ከመሓላልፍኦ ዝነበረን ጥሙሕ፣ ክትምህረን ነብሰን ክኽእላን ወትሩ ምጽዓራ እየን። ቤተክርስትያን እናገልገልኩስ እዚኣ ክጅምር፣ እዚኣ ክምህር ጀሚረ። ርእየን ዝነበረ እዘን ሕጂ እዚኣተን እዚአን ዓብየን ኣንስቲ ኮይነን፣ ገሊአን ገሸን፣ ገሊአን ሓዳር ገይረን ኣለዋ። በቲ ኸኣ ለሚና ንድኻታት፣ በቲ ኸኣ ለሚና ንገለ፣ ሽዑ እናኸድና፣ እናኸድና፣ እናኸድና እናመሃርኩ። እዚአን ኣረግቶት ኮይነን ጠምየን፣ በዚአን ጀሚረን። ብ13 ሰብ። ካብ ቤተክርስትያን ለሚንካስ ገዛ ገዛ ከብጽሓለን። ከምኡ እንዳበላ እዚኣተን ኣሪገን ኣብ ገዝኦም ኮይነን ዝበልዓ የብጽሓለን። ከምኡ እንዳበልካ፣ ከምኡ እንዳበልካ፣ በቃ ገፊሑ። ተጋደልቲ ክኣትዉ ከለዉ 450 ነይሮም። ኣብ ቤት ማማ ግደይ ኣቲኻ ኣብ ትዕዘበሉ እዋን ኣዝዩ መሳጢ ዝኾነ ቅርስታት ሓቒፉ እዩ ዝርከብ። እዚ ቅርስታት እዚ ድማ ዝተፈላለየ ንታሪኽ፣ ንመግዛእቲ፣ ንባህሊ ዝገልጽ ቅርስታት ሓቒፉ እዩ ዝርከብ። ዳርጋ ንእሽተይ ቤተ መዘክር እያ ክትብሎ ኢኻ ትኽእል። ብተወሳኺ ማማ ግደይ ኣብ ኢደ ጥበባዊ ስርሓት እውን ትነጥፍ እያ። ዝተፈላለየ ሪካሞታት ንባህሊ ዝገልጽ ሰሊማቶ ትርከብ። ካልእ እውን ኣብ ናይ ግብረ ሰናይ ኣብ ምሕጋዝ እውን ትነጥፍ እያ። ብኸመይ እያ ናብዚ ናይ ግብረ ሰናይ ማሕበር ምንጣፍ እውን ኣትያ ዝብል ትሕዝቶ ክቐርብ እዩ። ዳግማይ ኣብ ግዜ ደርጊ እንተ ደኣ ርኢና እውን ንብዙሓት ምሩኻት ተጋደልቲ ደቂ ኣንስትዮ ይኹኑ ደቂ ተባዕትዮ ኣብ ቤት ማሕዩር ብምኻድ ትበጽሖም ነይራ እዩ ዝበሃል። ብዛዕባ እዝን ካልእን ሕቶታት ናብ ማማ ጊደይ ክህልወና እዩ። ዕላል ማማ ጊደይ ኣስተማቕርዎ። እቲ ዘገርም ድማ ማማ ግደይ ምስ ግብረ ሰናይ ማሕበራት ብምትሕባር ኣብቲ ጽጉማት ንምሕጋዝ ዝገብርኦ ዝነበራ ሰናይ ተግባር ሃገራውነተን ልዑል ብምዃኑ ኣብ ዝተፈላለዩ ቦታታት ዝነበሩ ዝነበራ ምሩኻት ተጋደልቲ ይበጽሓ ምንባረን እዩ። እዚ ምስቲ ስርዓት ደርግ ኣብ ልዕሊ ተቓለስቲ ኤርትራውያን ዝነበሮ ሕማቕ ኣጣምታ ማማ ግደይ ኣብ ውሽጢ ቤት ማእሰርቲ ኣትየን ክበጽሕኦ ምኽኣለን ክትኣምኖ ዘጸግም እዩ። ሕሉፍ ሓሊፈን ድማ ኣብ ውሽጢ ቤት ማእሰርቲ ዝተወልደት ቆልዓ ወሲደን ብምዕባይ ኣብ ጽቡቕ ደረጃ ኣብጺሐንኣ ንኽትርኢ ንልዑል ፍቕሪ ሃገረን ዘመስክር ኮይኑ ትረኽቦ። ጠምየን ገለ መለ ኣዝማደን በጽሐን። ኣንቲ ግደይ ካብ ርዳታት እየን ዘለኹ ኣብጽሐለን። እተን እሱራሲ ተጋደልቲ እንድየን ጥሜት ሞት ኣለዋ ብላኒ። ማኪና ላንድ ሮቨር ምን ኣብ ቤት ቤዛ ወስደለን። እቶም ተስያን ካብ በረኻ እዮም ወስደለን። ንኹሰ ንኹሰ ንብል ኢና። ንኹለን እሱራት ስፈታት ከኣ እቲ ናተን እዩ። እቲ ኩለን እቲ ስፈታት ኣብቲ ዘሎ ኣብቲ ውሽጢ ኣሎ ትርከቦ። ስለዚ ኣስቤዛ እዮም ደሊ ብናብለ እዮም ዝወስዱ ዘለዉ። ብሕልፊ ሓሳሓት ማማ ግደይ መጽያ ኢሎም ዝሕጎሱ ኣምሓሩ። ባጽዕ ባጽዕ ክትሓዝ ከሎ ናብ መርጉድ ገለ ነይረ። ማማ ግደይ መጽያ እታ መኪና ውሽኡ ኢሎም ወጽኣ። እዚአን ንዓኻትኩም። ሽኮሮም ገለ መሎም እንብል። እዚ ኸ ወይዘሮ ግደይ መጣ፣ ወይዘሮ ግደይ መጣ፣ እተዋ፣ እተው። ንሰን ከዓ ሕኩስ እዩ ዘለኻ እንስሳት። ንዛ መለኻ ሪኣ ንፍኒስራ ገለ ምንታት ንእሽተይ ኩለን ሓቒፈን። ፍርቂ ኩንታል፣ 2 ኩንታል ፊኖ፣ ፍርቂ ኩንታል ሽኮር፣ ክልተ ባኮ ዘይቲ፣ ክልተ ባኮ ገለ መለ ክዳውንቲ እየ ዝወስዶ ብሓባር ንኹሰ ንኹሰ ይብልኒ። ያቶ ተሐጎሳ። ደሓር መብሊ ምስ ዓየት ተወሊዳ መሊ ማለት ተወሊዳ መሊ ምስ ተወልደት ኣብኡ ናይ ጥምቀታት ናይ ገለ መለታት ጌርና እዩ ጌርናላ ናይ ገዓት ነገር ሰዲድናለ። ነዛ ዘዕበያ ሞሊ ዝተባህለት ድማ ሓዳር ጌራ ሰለስተ ቆልዑ ወሊዳ ምርኣያ ኣዝየን ከም ዝተሓጎሳ ዝገልጻ ማማ ግደይ ነቲ ድሕሪ ናጽነት ኣብ ቤት ማእሰርቲ ኣለም በቃኝ ተኣሲሮም ዝነበሩ ተጋደልቲ ኣብ ዝተመልሱሉ እዋን ባንዴራ ሂበን ዝተቐበልኦም ስእሊ ከም መዘከርታ ህያብ ሂባታ። ኣብ ቤት ማማ ግደይ ሳንታ ኣንቶኒዮ ንባህሊ፣ ታሪኽ፣ ኢደ ጥበብ፣ ሙዚቃ ወዘተ ዝገልጹ ሓያሎ ጥንታዊ ነገራት ተዓቂቦም ትረኽቦም። እዞም ብወለንታዊ ዕዮ ማማ ግደይ ዝተኣኻኸቡን ዝተዓቀቡን ትሕዝቶታት ኣገዳስነቶም ኣብ ምዕቃብ ባህልን ታሪኽን ቀሊል ከም ዘይኮነ እዮም ክኢላታት ስነ ጥንቲ ዝገልጹ። መጀመርያ እዚ መደብ እዚ ከምዚ ኢሉ ክዳሎ ምኽኣሉ እውን ከም መቐጸልታ ናይቲ ፕራይቬት ኮሌክተርስ ዝገብርዎ ዘለዉ እንዳ ዜና፣ ብፍላይ ከኣ ኣብ መደብ ሞዛይክ ዝግበር ዘሎ መደብ ኣድናቖተይ ይገልጽ። መቐጸልታ ናይቲ ኣብ ዝሓለፈ መደብ ናይ ጃምቦ ግላስ ኣዝ ፕራይቬት ኮሌክተር ዝገብሮ ዘሎን ስራሕ፣ ሎሚ እውን ኣብ ቤት ማማ ግደይ ኣብርሃ፣ ግደይ ሳንታ ኣንቶኒዮ ኢና ንርከብ ዘለና። ምናልባት ነባሪ ናይ ኣስመራ ንቤት ግደይ ሳንታ ኣንቶኒዮ ካብቲ ናይ ባህላዊ ቤት መግቢ እንግዶት ምግባርን መርዓን ካልእን ኪንኡ ኣይፈልጦን ይኸውን። ኣብ ውሽጢ እዚ ቤት እዚ ኣቲኻ ግን ሓደ ትሬዠር እዩ። ኣስመራ ኣብ ውሽጣ ብዙሕ ዘይተበርበረ ነገር ከም ዘለዋ። እዛ ኣስመራ ከተማ 2017 ናብ ዩኔስኮ ኣትያ ዘላ ምጭውቲ ከተማ፣ ኣብ ውሽጣ ብዙሕ ዘይተገለጸ ነገር ከም ዘሎ፣ ብዙሕ ነገር፣ ቅርስታት ትሕዝቶ ናይ ውርሻ ከም ዘሎ ካብ ዘርእየካ ሓደ ናይ ግደይ ሳንታ ኣንቶኒዮ ኮሌክሽንስ ወይ ከዓኒ ቅርስታት እዩ። ኣብዚ ቤት እዚ ካብቲ ኣፍ ደገ ናይቲ ቤት ኣቲኻ ክሳብ ውሽጢ ቅርሲ ብቅርሲ እዩ ዝቕበለካ። ነፍሲ ወከፍ እዞም ቅርስታት እዚኦም ንዝተፈላለየ መድረኽ ታሪኽ፣ ባህላዊ ኣገዳስነት፣ ስነ ፍልጠታዊ ኣገዳስነት፣ ታሪኻዊ ኣገዳስነት ዘለዎም ዓሚቕ ትሕዝቶ ዘለዎም ቅርስታት እዮም። ብፍላይ ንዝተፈላለየ መድረኽ ከዓ ዝውክሉ፣ ብሓፈሻ ነቲ ትሽዓተ ብሄራት ዝውክል ዝተፈላለየ ኤትኖግራፊክ ኮሌክሽንስ ኣለዉ። ምስ ድሕረ ባይታ ናታ ካብ ኣተዓባብያ ጀሚሩ ዝገልጽ ዲያሪ ናይ ፎቶ፣ ዲያሪ ናይ ኣቑሑት ቅርስታት እውን፣ ህይወታ ምሉእ ዝኣከበቶም ዝተፈላለዩ ትሕዝቶ ዘለዎም ትሕዝቶታት እውን ኣለዉ። ካልእ ምስ ናይ መግዛእቲ ጥልያን ዝተኣሳሰር ኮሌክሽንስ እውን ዘየነዓቕ ትሕዝቶ ዘለዎም ዝተፈላለዩ ኣሰራት እውን ኣብዚ ቤት ኣለዉ። ድሒሩ እውን ምስ ብረታዊ ቃልሲ ዝተኣሳሰሩ ትሕዝቶ ዘለዎም ናይ ስእሊ መግለፂታት፣ ብፍላይ ድማ ምስ ከተማ ናቕፋ ዝተኣሳሰር ስእልታት፣ ኣብቲ ግዜ እቲ ዝነበረ ዝተፈላለየ ህይወት ዘንፀባርቕ ስእላዊ መግለፂታት እውን ኣብዚ ቤት እዚ ኣሎ። ካብኡ እውን ድሕሪ ናፅነት ከይተረፈ እውን፣ ድሕሪ ናፅነት ከይተረፈ ኣብ ግዜ ወራር ወያነ ምስ ዝተፈላለየ ናይ ግብረሰናይ ስራሓት እትሰርሓሎም ዝነበሩ ዝምስክሩ ኣሰራት እውን ኣብዚ ቤት እዚ ተወኪሎም ኣለዉ። ክሳብ ሕጂ ኣብ ባህሊ ጥራይ ዘይኮነ ዋላ ኣብ ስፖርት እውን ስፖርታውያን ሃገርና ዝተጓናፀፍዎ ዓወታት ዝሕብር ኣሰራት እውን ኣሎ። ስለዚ ንዝተፈላለየ መድረኽ ካብቲ ባህላዊ፣ ጥንታዊ ባህላዊ ኣሰራት ጀሚርካ ክሳብ ሕጂ ዝኸይድ ዘሎ ብዓቕማ ኣብ ሙሉእ ዕድሚኣ ዝኣከበቶም ዝተፈላለዩ ቅርስታት ዓቂቡ ዘሎ ቤት እዩ። ማማ ግደይ መጀመርታ ከም ሰብ ሓንቲ ኤርትራዊት ኣደ እያ። ካብ ኣቀባብላኣ፣ ካብ ኩሉ እቲ ኣዘራርባኣ፣ ኩሉ ሓልዮታ ጀሚርካሲ ኤርትራዊት ኣደ እያ። ቀጺልካ ክትሪኣ ከለኻ ሃገራዊት እያ። ምናልባት ኣቐዲሙ ከምቲ ገሊጻትልኩም ባዕላ ክሳብ ቤት ማእሰርቲ ኣትያ፣ ኣብ ቤት ማእሰርቲ ኣብቲ ግዜ ቃልሲ ምሩኻት ኤርትራውያን ትሕግዝ ነይራ። ከመይ ኢላ ከም ዝኣተወት እውን ምስጢር እዩ። ከምኡ ዓይነት ኣክሰስ ክትረክብ ክኢላ። ቀጺላ ናይ ባህላ ናይ ምዕቃብ ድሌትን ክእለትን ዘለዋ ሓንቲ ክኢላ ናይ ባህሊ እውን ኢልና ክንጽውዓ ንኽእል ኢና። ስለዚ ብዙሕ ነገራት እያ ተጠቓልል ኣደይ ግደይ። ደሚርካ ክትሪኦ ከለኻ ከዓ ሓንቲ ኤርትራዊት ሰብኣዊ ግምጃ ኢለ ምጸዋዕኳ ኣነ። ምኽንያቱ እዛ ሰብ እዚኣ ብዛዕባ ኤርትራዊ ጥራይ ዘይኮነ እውን ካብቲ ናይ ኤርትራዊ ትሕዝቶ ሓሊፋ ናይ ዓለም ደረጃ እውን ዝዓቀበቶ ብዙሕ ነገራት ክርኢ ጸኒሕና ኢና። ስለዚ ነቲ ናይ ምዕቃብ ድሌታን ባህሪ ኣገባባን እውን ከይተረፈ ኣዝያ ክኢላ ናይ ባህሊ እውን ትኸውን ኣላ ማለት እዩ። ስለዚ ኣደይ ግደይ ብዙሕ ነገራት እያ። ማማ ግደይ ድሕሪ ናጽነት ሃገር ኩሉ ኣንፈተን ኣብ ምዕቃብ ባህሊ እዩ ከይዱ። ባህሊ ሃገር ምዕቃብ ክብሪ ስለ ዝኾነ ዓቢ ተገዳስነት ከም ዝሃብኦ ብምግላጽ፣ ጎኒ ጎኒ ምድላው ባህላዊ መግቢ፣ ዝተፈላለዩ ንባህሊ ኣነባብራ ዘለልዩ ቅርስታት፣ ናይ መነባብሮ ኣቑሑ ወዘተ ብዙሕ ገንዘብ እናፍሰሳ፣ ነቲ ቤት ክሳብ ዓቕሉ ዝጸቦ ክሽልምኦን ከወቅብኦን ክኢለን። ተገዳስነታ ኣብ ባህሊ ብኸመይ ነቒሉ? ኣስመራ ዓባይ ቤተ መዘክር እንተ ደኣ ኮይና፣ ቤት ማማ ግደይ ከኣ ንእሽተይ ቤተ መዘክር እያ ክትበሃል ዝከኣል። እዚ ድማ ነዚ ነገራት እዚ ንምዕቃብ ብኸመይ እያ ጀሚራቶ ዝብልን ካልእ ሕቶታትን ስዒቡ ክቐርብ እዩ። ናብቲ ዕላል ከስግረኩም። ነዚ ዝተፈላለዩ ኩርናዓት ዝሓዘ ብማማ ግደይ ሳንታ ኣንቶኒዮ ተዓቂቡ ዘሎ ንብረት ኣብ ባህላዊ ውርሻ ሃገር ቀሊል ዘይኮነ ኣበርክቶ እዩ ዘለዎ ክብሉ ዝጠቐሱ ክኢላታት ስነ ጥንቲ፣ ሃብቲ ሃገር ስለ ዝኾነ ክስነድ ዝያዳ ነዊሕ ዕድመ ክህልዎን ጽቡቕ ክተሓዝ ስራሕ ከም ዘድሊ ይሕብሩ። ክሳብ ሕጂ ክትእክብ እያ ጸኒሓ። ኣብ ምእካብ ኩሉ ግዜ ቦታ ኣድልየካ እዩ። ንሳ ናይ ስነ ጥበብ ናይ መግቢ ደኣ እያ ክኢላ እምበሪ ንናይ ቅርሲ በዓልቲ ሞያ ኣይኮነትን። ግን ስምዒት ስለ ዘለዋ፣ ሃንቀውታ ስለ ዘለዋ፣ እቲ ናይ ቅድም ኣብዚ ገዛ ክትእክቦ ጸኒሓ እያ። ስለዚ ሓደ ኣሴት ኣሎ ኣብዚ ገዛ፣ ሓደ ጸጋ ኣሎ ኣብዚ ገዛ። ኣብ ኤርትራ ከላልየና ዝኽእል ጸጋታት ኣሎ። ኣብ ኣበርክትኡ ኣነ ናይ ብሓቂ እየ ተማሂረ። ከም በዓል ሞያ ክርኢ ከለኹ ኣብዚ ሎም መዓልቲ ናይ ብሓቂ ኣይፈልጦን እየ እዚ ከምዚ ከም ዘሎ። እወ ንመፅእ እንዲና ናብዚ ገዛ፣ ግን ዘይረ ዝተዓዘብክዎ ነገር ኣይነበረን። ሕጂ ክሪኦ ከለኹ ግን ኩሉ ካብ ኩሉ ኣሎ። ዋላ ትማል ኣብ ግዜ መግዛእቲ ዝጥቀመሉ፣ ግዜ ጢልያን ዝጥቀመሉ መሳርሒታት ዝተፈላለየታት ገለ ኣሎ። ከምኡ እውን ካብ ናቕፋ፣ ኣብ ግዜ ኣብ ናቕፋ ኮላ ዝኣከበቶ ናይ ቅድም፣ ቅድሚ ናቕፋ ምሕራራ ቅድሚ ማለት እዩ፣ ቅድሚ ሰብዓታት ስሳታት ማለት እዩ። ናይቲ እዋንቲ ናቕፋ ክትርእየካ ከላሲ ምስቲ ኣብቲ ከባቢ ዝነበረ ጸጋታት ሕጂ ክትዕልና ዝጸንሐት ናቕፋ ንባዕላ እንታይ ነይራ? ከባቢ ናቕፋ ሃብታም ብጥሪት ብእንስሳ በረኻ ዓጋዜን ሃብታም፣ ንሕና እውን ኣርኪብና ኢና፣ ሃዲንና ካብአን ንጥቀም ነርና ኢና ናቕፋ ቅድሚ ክስታይ ተኹሲ ምባሉ ምብራርን ማለት እዩ። ስለዚ እቲ ኣተሓሕዛ ንሳ ውሕሉል እዩ ዘሎ ኣተሓሕዛ ካብ ኩሉ ማለት እዩ። ካብ ኩሉ እያ ኣምፂኣ፣ ካብ ኩሉ። ግን ከምቲ ዝበልክዎ ሰብ ከስተማቕሮ እንድሕር ኮይኑ፣ ሰብ ከስተማቕሮ እንድሕር ኮይኑ በብናቱ ክብል ክኽእል ኣለዎ። ቅርስታት ኣብ ዝተፈላለየ ኣከባቢ እንድዮም ዝርከቡ። ቅርሲ ኣብ ትሕቲ መሬት ኣሎ፣ ኣብ ልዕሊ መሬት ኣሎ፣ ኣብ ውሽጢ ማይ ኣሎ፣ ምስ ዜጋታት ከ ኣሎ። እዚ ምስ ዜጋታት ኣብ ውዱብ ዘይኮነ ኣብ ነፍሲ ወከፍ ገዛ ዜጋታት ከም ቅርሲ ዘየለልይዎ ወይ ኣገዳስነቱ ብዙሕ ዘይረኣዮም ከይተረፈ ዝርግሐ ዘለዎ ቅርስታት ኣሎ። ማማ ግደይ ሓንቲ ካብቶም ብውዱብ መልክዕ ቅርስታት ክትእክብ ዝጸንሐት እያ። ከም ዝረኣናዮ ኣብ ስእሊ ናይዚ ካሜራና፣ ምናልባት ኣብዚ ዘሎ ቅርስታት ተጨቓጪቑ ምስ ብዙሑ፣ ምስ ዘሎ ናይ ቦታ ጸገም፣ ግቡእ ቦትኡ ዘይሓዘ ቅርስታት እዩ ዘሎ። ኣብ ምዕቃቡ መጀመርያ ካብቲ ክፍለጥ ክኽእል ኣለዎ። እዚ ኣብዚ ቤት ዘሎ ካታሎግ ወፂኡሉ ክምዝገብ ክኽእል ኣለዎ። እንታይ ዓይነት ቅርስታት ምዃኑ ንምሕደርኡ መታን ክጥዕም። ካልእ ካብዚ ሓሊፍካ ኣቢሉ ኣቢሉ ቅርሲ ናይ ሃገር እዩ። ቅርሲ ናይ ሃገር እዩ፣ ናይ ህዝቢ እዩ። ኩሉ እዩ ከዓ ሓላፍነት ክስከም ዘለዎ ኣብዚ። ኣብ ምዕቃቡ ናይ ሓደ ኣካል ናይ መንግስቲ ወይ ናይቲ ሓደ ዘይኮነ ናይ ኩሉ ዜጋ እዩ። መንግስቲ ጥራይ ዘይኮነ ህዝቢ ኣብ ጎኑ ደው ኢሉ እውን ኣብ ምዕቃቡ ክዋሳእ ክኽእል ኣለዎ። ስለዚ ነዚ ኣብዚ ዘሎ ቅርስታት እውን ኣብ ቀጻሊ ብኸመይ ክተሓዝ ክኽእል ኣለዎ? በዚ ዘለዎ ኣገባብ፣ በዚ ኣተዓቓቕቡ ዘሎ ኩነታት ክቕጽል እንተኾይኑ፣ ኣብ ቀጻሊ እውን ኣብ ዕንወት ክኣቱ ስለ ዝኽእል፣ መንግስቲ ነዚ ኣብዚ ዘሎ ቅርስታት ኣገዳስነቱ ርእዩ ብግቡእ ዝዕቀበሉ ወይ ኣብ ግቡእ ቦታ ዝቕመጠሉ መገዲ ክናደ በዚ ኣጋጣሚ ለበዋ ክሕልፍ ይደሊ። ኣብ ሃገርና ብዝተፈላለዩ ስራሕ ዝመጹ ወጻእተኛታት ኣብ ቤት ባህላዊ ምግቢ ግደይ ሳንታ ኣንቴኖ ዘይተመገበ ኣሎ ክትብል ኣይትደፍርን። ኣብ ቤት ዘሎ ሰነዳት ንባዕሉ ጉሉሕ ምስክር እዩ። ኣብዚ ቤት ዝተመገቡ ወጻእተኛታት ማማ ግደይ ባህላዊ ህያብ ብምሃብ እያ ተፋንዎም። እዚ ድማ ጎኒ ጎኒ ዘቕርብኦ ባህላዊ ሽሻይ ባህልና ዘንጸባርቕ ትሕዝቶታት ከም ህያብ ስለ ዝህባ ከኣ ኣምባሳደር ባህሊ ኢልካ ክትጠቕሰን ዘይግባእ ኣይኮነን። ጥልያን ርዳታ ዝውና ካብ ዓዲ ጥልያን ይመጹ ነይሮም። ወላ ኣንስቲ ኣለዉ ከማን ኣብ ስልጣን፣ ወላ ሰብ። ኦ፣ እዞም ጀዲድ። ንሕና ነዚ ንሓስበን ኢና ነይርና። ጌጋ ንፈቱ ኢና። ብሉይ ዝበሃል ነይሩ፣ ሰማያዊ ጨርቂ ገለ መለ ሮዛ ኣብኡ ኢና ንሰርሕ። ከይ ብራቮ፣ ሬት መስቀላት ትፈቶ። ከምዚ ኢና ንፈቱ። ወይለ፣ ሕራይ በሉ። ናጽነት ምስ መጸት፣ ጀዲደይን እዛ ስለ ከኣለኻ እዚኣ ዘኹርዕ ኢለ። ንኽልቲአን በቃ ኢለ ኮይና፣ ሕጂ ስጋዕ 93 ብዙሕ ኣይፍለጥን እየ ነይረ፣ ወላ እቲ ክስታይ እንተነበረ። ሕጂ ገዚአ፣ ገዚአ፣ ገዚአ ንህያብ መርዝን ብዙሕ በዚሑ እንታይ ክገብር እየ? እዚኣ ንማኪናኹም ይብሎም እቶም ጸዓዱ። ከምዚኣ ነዚኦም ረቑስ ዘላ፣ እዚኣ ኸኣ ትሪኣ ኣለኻ፣ ሃበኒ መታርጊሮ። እዚኣ ኸኣ እንታይ ብሎም? ኤሪትራ፣ ኤሪትራ ጽብቕቲ፣ ኤሪትራ ንፍዕቲ ኢልኩም ፈርሙላ ብሎም ከኣ። ዋላ ከምኡ ብላ ቢሮ እንዲ ዛፀተውላ ንኤርትራ ፈርም ብላ ብላ ከዓ እዚኣ እንታይ ዘይገበርኩም ከም እናገበርኩ ስቃ ሕጂ 20 ዓመት ዓዲለ ሓንቲ 5 ዓመት ስትረፍ 20 ዓመት ገዚአ ዓዲለ ስጋዕ እዛ ዝሓሚ። እዋ ግደይ ባህላዊት እንድያ ተባሂላ። ኩሉ ሰብ እኮ ጋሻ መፂኡ ዝገዛና ሪኡ ካብ ምግቢ ንዝቑዕት የርኢ ዝሓት ሓጒሱ ዝኸይድ። ኣነ ከም ዝብለካ ከዓ እህቦም ዓድና ከምዚ ንኤርትራ ከዓ ፈርሙላ ኤርትራ ፅብቕቲ ኤርትራ ሓግዝዋ ሓግዙና ንኤርትራ እየ ዝብሎም። ኣብ ቤት ማማ ግደይ ዘይበጽሐ ጋሻ ወይ በጻሒ ሃገር የለን ክበሃል እዩ ዝከኣል። ንዝመጸ በጻሒ ሃገር ኣብ ቤታ ኣብ ዝመጸሉ እዋን እውን ዝተፈላለየ ንባህልናን መንነትናን ዝገልጽ ህያባት እያ ትህቦም። ስለምንታይ እያ እዚ ዓይነት ህያባት ትህቦም? ከምኡ እውን ነዚ ኣብዚ ገዝኣ ዘሎ ቅርስታት ይኹን ንብረታት ብኸመይ እያ ክትዕቅቦ ትደሊ ዝብል ሕቶታት ስዒቡ ክቐርብ እዩ። ምክትታልኩም ብኽብሪ ንዕድም። ኣብቲ ቤት ዝተመገቡ ወጻእተኛታት ከኣ ኣብ ዝተፈላለዩ እዋናት ኣብ ጋዜጣታት ዓንቀጽ ክጽሕፉላ ህያባት ክልእኹላን ክኢሎም እዮም። እቲ ዝተዋህቦ ህያባት ድማ ብጽቡቕ ሰኒደንኦ ኣለዋ። ኣብ ቤት ማማ ግደይ ሳንታ ኣንቶንዮ ቀልጢፈ ኣትየ ክወጽእ ኢልካ ምግማት ዘይሕሰብ እዩ። ዝተፈላለዩ ንመግዛእቲ ዝገልጹ ቅርስታት፣ ባህላዊ ኣቑሑ፣ ሰነዳት፣ ባህላዊ መሳርሒ ሙዚቃ ወዘተ ሓቒፉ ስለ ዝርከብ ነቶም ብታሪኽን ባህልን ግዳሰት ዘለዎም ብሕልፊ ዝዓበየ መግቢ ኣእምሮ እዩ ክበሃል ይኽእል። ከምዚ ኢሉ ክቕጽልን ክዕቀብን ዝገበራ ማማ ግደይ ድማ ብዙሕ ኣድናቖት ኣለዎም። ማማ ግደይ ውልቀ ሰብ እያ፣ ግን ካብኡ ሓሊፉ ዝግለጽ ነገር እንተልዩ ማማ ግደይ ኣደ እያ፣ ሃገራዊት እያ፣ ናይ ባህሊ ሞዴል እያ። ከዓኒ መሪሕ ኣብ ቅድሚት ወፂኣ ንባህሊ ንውርሻ እትቃለስ ዘላ ኣደ እያ። ሕጂ እውን ምስ ዕድሚኣ ምስ ሕማማ ኣብዚ ግዜ እዚ ኣብ ጽላል ናይ ማማ ግደይ ኣጽሊሎም ዓብዮም ሃገር ዝሕግዙ ዘበርክቱ ዘለዉ ኣብ ዝተፈላለየ ደረጃ ዝበጽሑ ኤርትራውያን ኣለዉ። እዚ ከዓኒ ሓደ ካብቲ ናይ ግብረ ሰናይ ስራሓ ካብ ዘርኢ እዩ። ሙሉእ ህይወታ ዝሰርሓትሉ እዩ። ሕጂ ጥራይ ኣይኮነን፣ ዋላ ኣብቲ ግዜ ቃልሲ ኣብ ውሽጢ ቤት ማእሰርትታት ኣትያ ትገብሮ ዝነበረት፣ ዋላ ድሕሪ ናጽነት እውን ኣብ ውጉኣት ሰራዊት ከይዳ ትገብሮ ዝነበረት ምትሕግጋዛት ኣካል ናይቲ ኣብ ውሽጣ ዘሎ ንዜጋኣ ንምሕጋዝ እትገብሮ ብሉጽ ሃብቲ እዩ። ካልእ ኸኣ ሃገራዊት እያ። ነዚ ኩሉ ዝገበረ ኸኣ እቲ ሃገራዊ ወኒ እዩ። ኣብ ዓጥልያን ኣብ ዝነበረትሉ ኣብኡ ክትነብር ትኽእል ነይራ እያ። ሃገራ ስለ ትፈቱ ኣብዛ ኣትያ ኣብ ኣስመራ ብምምጻእ ነዚ ቤት እዚ ብምኽፋት ውርሻ ናይ ሃገራ ብዙሕ ገንዘብ ፊናንሳዊ ስታያት ዋላ ተሪእኻዮ ብዙሕ ሪሶርስ ዘጥፍአትሉ እዩ። እዚ ዘሎ ቅርስታት ብመጠን ገንዘብ ክትመን ዘይከኣል፣ ነቲ ክትነብሮ ዘሎ ኣብ ናይ ናብርኣ ብድሆ እንከለዋ ጎኒ ጎኒ ካልኦት ጽጉማት እንዳሓገዘት ኣብ ልዕሊኡ ኸኣ እቲ ውርሻ ናይ ምዕቃብ እትገብሮ ኣስተዋጽኦ ብኩሉ እንትንኣ ብልጽቲ ኣደ ኮይና ረኺበያ። ሕጂ በቲ ናብ ያታዊ መሳርሕታት ሙዚቃ ብፍላይ ኣቲና ክንሪኦ ከለና ኣካል ናይቲ ካልእ እዩ። ካልእ ኮሌክሽንስ ወይ እኩብ ናውቲ። እዚ ኩሉ ኣብዚ ንሪኦ ዘለና ናውትታት ብድሕሪኡ ዛንታ ኣለዎ። ስቕ ኢሉ ኣይኮነን ኣብዚ ተቐሚጡ ዘሎ። ነብሲ ወከፍ ኣቕሓ ወይ ነብሲ ወከፍ ናውቲ ብድሕሪኣ ዛንታ፣ ታሪኽ፣ ኣበሃህላታት፣ ኮታሲ ምስሊ ናይቲ ባህሊ ተሰኪማ እያ ዘላ ማለት እዩ። ዋላ ከይተዛረበት እውን፣ እቲ ዛንታ ከይነገርካ ከለኻ እውን፣ ሓንቲ ኣቕሓ ምስ ረኣኻያ፣ እዚኣስ ናይ ራሻይዳ እያ፣ ከምታ ኣብቲኣ ዝረኣናያ ንኣብነት ትብል። ከመይ ጌርካ? ብትርኢት፣ ብሕብሪ፣ ብኣሰራርሓ፣ በቲ ኩሉ ነገራቱ ርኢኻ። ስለዚ ነብሲ ወከፍ ኣቕሓ ዛንታ፣ ታሪኽ ሓቒፉ እዩ ዝርከብ ዘሎ ማለት እዩ። ያታዊ መሳርሕታት ሙዚቃና ኸኣ፣ ሙዚቃ ብሓፈሽኡ ኩሉ ግዜ እንታይ እዩ? መግለጺ ናይ ነብሲ ወከፍ ሕብረተሰብ። ሙዚቃ ዘይብሉ ሕብረተሰብ ክሳብ ሕጂ ኣይተረኽበን ዘሎ። ሙዚቃ፣ ዝኾነ ሲቪላይዜሽን ወይ ስልጣነ ሙዚቃ ዘይብሉ ኣይተራእየን። ነቲ ስምዒታቱ ብቓላት፣ ብዘረባ፣ ብቋንቋ ክገልጾ ዘይክእል ስምዒታቱን ባህሉን ብመሳርሕታት ሙዚቅኡን፣ ሙዚቃ ብኡ ዝጽወት ዝመሓላለፍ ረቂቕ ስራሕን ገይሩ እዩ ዝገልጾ። ስለዚ መሳርሕታት ሙዚቃ ማለት መግለጺ መንነት ናይቲ ሕብረተሰብ ማለት እዩ። ስለዚ ከም ኣካል ናይቲ ካልእ ኮሌክሽንስ ወይ ናውትታት፣ ያታዊ መሳርሕታት ብምሉኡ ኣብዚ ንሪኦ ዘለና ኣብ ካልእ ብቐሊሉ ክትረኽቦም ዘይትኽእል፣ ካበይ ከማን ረኺባቶም ይገርመካ እዩ። ተቐሚጡ ጸኒሑና ማለት እዩ። መሰንቆ ኣሎ፣ በገና ኣሎ፣ ዓቢ ኮበሮ፣ እዚ ሕጂ ዘየለ ኮበሮ ብዕንጨይቲ ዝተሰርሐ ኣሎ፣ ዋጣ፣ ካልእ ካልእ ካልእ፣ ዋላ ረባባ ንሪኢ ኣለና በቲ ወሰን። ኩሉ እዚ ነቲ ሕብረተሰብ ዝገልጽ፣ ካብቲ ሕብረተሰብ ዝበቖለ መንነት ናይቲ ሕብረተሰብ እዩ እዚ ማለት እዩ። ስለዚ ነዚ ብግቡእ ዓቂባ ክሳብ ሕጂ ከተጽንሖ ምኽኣላ፣ ብዓብዩ እውን እንታይ እዩ፣ መንነት ይገልጽ ድዩ ኣይገልጽን ፈሊጣ ክትዕቅቦ ምድላያን ምኽኣላን ኣዝዩ ዓቢ ነገር እዩ ማለት እዩ። ብዘይካ ንሃገርና ዘንጸባርቕ፣ ንኣከባቢናን ዓለምናን ዝገልጹ ቅርስታት እውን ኣብዚ ቤት ምህላዉ ንኽትርኢ ዝያዳ ትግረም። ብኸመይ ደኣ ናብዚ ቤት ኣትዮም ክትብል እውን ትቕሰብ። ነዚ ግን ማማ ግደይ መልሲ ኣለወን። ኣሚን። ንሱስ ነቲ ናቱ ክኾርዕ ምስ ደለየ እኮ እዩ። ንህንዲ ቀይሮሞ። ኣስመራ እዩ ነይሩ። ኣሜሪካ ኢኻ እኮ። ነፋሪት ዝዝውር። ሰለስተ፣ ክልተ ጓል፣ ሓደ ወድን ክልተ ኣዋልድን መጺኦም፣ "ማማ ግደይ" ኢሎምኒ። ኣቤት። "ንስኺ ናይ ባህሊ እንዲኺ?" "እወ።" "ሕጂ ሓደ ኣሜሪካ ተቐይሩ። እቲ ቁሑቱ ኸኣ ብዙሕ፣ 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 ብዙሕ እዩ። በጃኹም፣ ንሸቃሎ ተሓሪሽኩሞ ክጠፍእ፣ ኣብ ሸቃሎ ክጠፍእ እዩ። ባህሊ ትፈቱ፣ ተኹርዕ፣ ኣጋይሽ ዝኣትውዎ ገዛ እንተላ ንዓ ኣምጹለይ።" እቶም ኢሎም መጺኦም። ሰዓት 9 መጹ ኢሎም። እቲ ባህሊ እዚ ንዓይ ኣበይ ኢሉኒ እቲ መጺኦም ክወስዱኒ። ክብተር እኮ እቲ ገዛ እዚ። እንታይ እሞ ክብለካ እየ? ባንዴራታት ናይ ኢትዮጵያ ገለ መለ ግደፎ፣ ዝተወሰድኩሉ። እዚታት፣ እዚታት፣ እዚታት። ክልተ ስታንሳ መሊኡ ባይታ። ክልቴና ኮይና በኺና። ኣነ ዝኹኽስ እንታይ እዚ ከማይ ጽሉል ከኣ እዚ ኢለ። እዚ ከማይ ጽሉል እዩ ዝብል። ሕጂ እንታይ ክገብር እየ? ጥራይ ውሰድለይ እምበር ቀስ ኢልኪ ክፈልኒ ኢሉ። ነዚ ኣዝዩ ብዙሕ ግን ከኣ ኣብ ባህላዊ ውርሻ ሃገርና ዘለዎ ኣበርክቶ ቀሊል ዘይኮነ ትሕዝቶ ኣብ መጻኢ እንታይ ክኸውን ኢልና ንማማ ግደይ ተወኪስናዮ ኔርና። መን እዩ መሰጋገር? መን ኣሎ? ጥዑይ ሰብ የለን። ኣሽንኳይ ናይ ክስታይ ከም ዝገበርካሲ ነዛ ስራሕ መግቢ ገለ እኳ ከምቲ ናቱ ህይወት ክገብር ኣይክእልን። ነንጥቕሙ ጥራይ ሰብ ዝዛረብ። ግደይ ከምዚ ገይረ እያ እሞ ከምዚ ክንገብር ዝብል ሰብ የለን። ኣብዚ ባህሊ ግዳይ ኣይትጸግብን ኢኻ። ኣለና ኢና ንብል። ኣለና ኢና ንብል። ኣብ መጨረሻ ከዓ ኣዝጌር ዝበሎ ክኸውን እዩ። ሓደ ግዜ፣ ከምዚኦም ሕጂ ዝጸፋ ዘሎ በዓል ክሶ፣ "ግደይ ከመይ ኣለኺ? ካብዚ ኣቑሑት ክተስብቕልና ምኸኣልኪ? ካብዚ ኣቑሑት ክስ ከመይ ጌርኪ ኣኪብክዮ?" ዝብለኒ ሰብ ኣይረኸብኩን ኣነ። ምስ ሪኦ ኣለኹ፣ ተሰብጺሑ ብቑዓት። ኣነ እኮ ንሃገረይ ከኹርዕ፣ ብመግቢ ጥራይ ኣይኮንኩን ዘኹርዓ። ንኹሉ እየ ዘኹርዓ። ሕጂ ተፊርቆ ኣብቲ ቤት መዘክር ድዮም ዋላ ኣብ ገለ ምርኣዮም ወሰድዎ። ሕጂ ንክንሪኦ ኢና ምስ ኣዜብ ወሲኻትኩም ትገብሮ እምበር፣ ንዓይ ስጋ ሕጂ ከምኡ ዝበለኒ ሰብ የለን። እዚ ሃብቲ ሃገር ዝኾነ ቅርሲ ብግቡእ ተመዝጊቡን ተታሒዙን ንመጻኢ ወለዶ መወከሲ ስለ ዝኸውን፣ ኣብዚ ዝግደሱ ዝምልከቶም ኣካላት ዝዓበየ ትኹረት ሂቦም ክዓዩሉ ግዜ ዝህብ ኣይመስለንን። ካልኦት ከም ናይ ማማ ግደይ ኣብ ምዕቃብ ጥንታውያን ነገራት ዝነጥፉ ዜጋታት ድማ ዝገብርዎ ዘለዉ ስራሕ ቀሊል ስለ ዘይኮነ፣ ጥንቃቐን ውሕሉል ኣተዓቓቕባን ክኽተሉ ድማ በዚ ኣጋጣሚ ንምሕጸን።